سلام تخطاتلت سينما سمرن اب كل كورنعات عالم تركبو افكارت سبورت سلام تنا نغربنا ناب نايلو ميسترالو مدب سبورت كسغاغركم قطري نايتن وانچ عالم 2030 كدالو ادلي زلون هاغرات وسيهم فيفا تمالي ابزوصو مغلصي هاغرات تشيلي ارجنتينا باراغواي اوروغواي نوددر وانچ عالم 2030 بحبار كانغدا ناب چرتا مئتاون افليتوم اب 2030 مبل 100 عامت مجمار جبع الوددر وانچ عالم انترا دحري 11 عامت ناب لاتين امريكا امريحو اوروغواي فلوي تاريخ كوينو كسندلايوم منياتو اوروغواي نتناي فلم اودر اب 1930 بمنغادن بمعواتن تاريخ زسندتلو فلوي فصامي بمنباروم بتوسخي بريطانيان ايرلاندن بحبار نودر وانچ عالم 2030 منغاد اب چرتا متاون يحبرالوم بجاني انفانتينو زمرح زلو لعلواي تصواعي كعسو اغري فيفا دحري 2026 نقطري تساتفت هاغرات ودر وانچ عالم ناب 48 كبرخ اب حيال غوسغواس كم زلو يفلط بخال وغن بورتغال اسبانيان موروكون بحبارني ودر وانچ عالم 2030 منغاد باغي كم زلونون ينغر بهرمس برتي هاري كين انديل علن لندنايت كلب توتنهام ندحريت كت غوسسن نزوم كلته كواخفت تصاوتا كتنافقوم مخانام بوزحات زهبو غمغامين يروم انت هنا جن دوب كورياوي سون هينغمين هاري كين ندل علن زرسع بلوص بقعات بمنصبراق نغانتو درع كوينو مس قدامو سلسه كوينا وانچ ان معتار كتوردر ابي استواصو غيروم كلب توتنهام حدش تصاوتي ام فرام نطفت بزي مخنا بدغفتا كيترفكتو قسكلا نزلو واتصاوتي ام عقاب بنزحشتام بعبيتي كلبات زطمتون زهدون تصاوتا نتوسخ عمتات كتفرمو بمخالا اقاوما عقيبا كتمرش كيلام نتي ابزي وان ببزحت تنتنتي اسلطنتي كمون تصاوتي كيترفو بقعاتو سمسكرلون حدا كابولصات تصاوت ناي زعمت كخون تطري زغبرلو كورياوي سون ابوشت حدا عمت زي ملق غزي بيت زن صبارقو بولص بقعات نمبل كالاي غزي ناي دوموز وسخ كم زغبرلو كلبو توتنهام افريتام ودغانتو جان فيرتونغن نتصاوتاين مغلاص قالات زحصورو يمسل كاب اب غون يخون انصاري تسلف تصاوتي اتزبلص بمبال نسو كودسون كلو وسيغو بصغام كمون ام ماكل مسمر متقعت يخون كم قطر 10 كوين ببقعات كتصاوت زخلن حدا كابولصات تصاوتي بريمير ليج كبل ادناقتو غليصوم ابز حلفه ጥቅም ተጀሚሩ ኣብ ተሰለፈለን 32 ጾታታት 16 ሸቶታት ከመዝግብ ዝኽኣለክሶን ትሽዓተ ንሸቶ ዝኾና ኩዓሳሱ ንደጋምቱን ኣቀቢልዮም ኣብዝ ሓለፈ 15 ግጥማት ፕሪሚየር ሊግ ጥራይ 11 ሸቶታት ከመዝግብ ከሎ 6 ኩዓሳሱ ንሱ ዝሃንደሰን ብምባረም ነታ ብመስበርቲ ወሰን ተጻዋታ ሃሪኬን እንደላዓልን ኣብ ሸቕሎት ዘበረት ክለቡ ብዓሉ ዕለታ ኮይኑ ይርከብ ኣብዚ ሕጂ እዋን 110,000 ፓውንድ ሰሙናዊ ደሞዝ ከም ዝኽፈልን ድሕርዚ ሓድሽ ውዕል ምፍራሙ ሰሙናዊ ደሞዝ ናብ 150,000 ፓውንድ ክብል ምዃኑን ታክለብ ኣፍሪጣም መሰረት ናይ ዝሓድሽ ክፍሊት ሶን ምስ ደላዓሊ ማዕረግ ክፍሊት ክኽፈሉ ምዃኖም ይሕበር ውድድራት ኤፍኤ ካፕ ዓዲ እንግሊዙን ኣብ ሞንጎ ቸልሲ ማን ዩናይትድ ዝግበር ውድድር ቸልሲ ንማን ዩናይትድ እንተሲዕራታ ንፈለማ እዋን ንማን ዩናይትድ ኣብ 5 ተኸታታሊ ውድድራት ኤፍኤ ካፕ ዝገለፈት ኣብ ምዃን ታሪኽ ክስንድያ ኣብ መጀመርያ መዓልታት ናይ ዝሒዝንያ ዘለና ወርሒ የካቲት ንሃድርስፊልድ 5 ባዶ ብምዕናዋ ሞራል ተጻወታ ዘበረኸት ዛ ለንደናዊት ጋንታ ኣብ ዝሰዓበ ጸወታ ኣብ ፍርቂ ደርዘን ሸቶታት ማን ሲቲ ክሳራ ኣዲና ካብ ሜዳ ሙጻ ደገፍታ ከብዶም ሓቂፎም ንተካይዶ ግጥም ክዕዘቡ ኣገዲዳቶም ኣላ ብቅድሚት ማሊ ኣብ ዙር 32 ዩሮፒያን ሊግ ንማልሞ ክልተ ብሓደ ሰዓረ ቸልሲ ወላ ኳ በቲ ውጽኢት ሞራል ተጻወታ ከተበርኽ እንተኻለት ሕጂውን መንበር ኣሰልጣኒ ማውሪዚዮ ሳሪ ነቕነቕ ኢሉ ምህላው ሓያለ ተንተንቲ ይሰማምዑ ብዘይካዚ እዘን ክልተ ዓበይቲ ክለባት እንግሊዝ ኣብ ኩሉ ዓይነት ውድድራት ኣብ ዘካይሮ ናይ ሞዳታ 22 ግጥማት ማንቸስተር ዩናይትድ ና ሜዳ ስታንፎርድ ብሪጅ ተጓዒዛ ዘካይረቶ ጾታታት ክልተ ዓወት ጥራይ ብምዝገባ ኣብዚ ቀረባ ዓመታት ሜዳ ስታንፎርድ ብሪጅ መባዕት ኣይኮነን ብተወሳኺ ኣብ 7 ጾታታት ማዕረግ ክፈላለያን ከለዎም ቸልሲ ኣብ 13 ግጥማት ዓወት ምዝጋብ ላዕለዋ ኢድ ሒዛላ ኣብ ዝሓለፈ 9 ተኸታታሊ ርክባተን ማንቸስተር ዩናይትድ ዓወት ሓሪሟ ምጽንሑን ይፍለጥ مانشستر يونايتد ኣብ 10 እዋናት ንናይ ዝሓለፈ ዓመት ተዓዋቲ ዝነበረት ክለባት ክትግልፈን ኪኢላ ምንባራን ሕጂውን ቸልሲ ክትግልፋ ከም ዘይትጽገም ትጽቢት ደገፍታዩ
ንመወዳእታ ግዜ ኣብ ዓመት 2011-12 ንተዓዋቲት ናይ ዝሓለፈ ዓመት ማንሲቲ ስዒራታ ምንባራውን ይዝከር ቸልሲ ዓወት እንተዳ ኣመዝጊባ ንመበል ራብዓይ ግዜኣ ኣከታቲላ ናብ ርብዕ ፍጻሜ ኤፍኤ ካፕ ክትሓልፍ እያ ኣብ ዝሓለፈ ክልተ እዋናት ኣብ ፍጻሜ ቀሪባ ምንባራውን ይፍለጥ ብዘይካዚ ማንቸስተር ዩናይትድ ንቸልሲ ኣሰኒፋ ናብ ርብዕ ፍጻሜ ምስ ትሰግር ንመበል 5ይ ግዜኣ ኣከታቲላ ብምስጋር ቅድሚ ሕጂ ኣብ ክልተ ኣጋጣሚታት ማለት ኣብ 1961-62 ኣብ 1965-66 ኣከታቲላ ን5 ግዜ ኣብ ርብዕ ፍጻሜ ተሳቲፋቶም ዝነበረት ክትመዓራረው እያ ማን ዩናይትድ ኣብ ዓመት 1998-99 ኣብ ሓደ ዓመት ንኣርሰናልን ቸልሲን ካብ ውድድር ኤፍኤ ካፕ ገሊፋትን ምንባራ ዝዝከር ኮይኑ ሎሚ ግን ነዚ ክደግሞ ክትጽገም ምዃና ብዙሓት ይትንትኑ ኣብ ግጥማት ኤፍኤ ካፕ ካብ ኣጥቃዓይ ቸልሲ ኦሊቨር ጁሩድ ኣብ ዘካየዶም 28 ግጥማት 15 ሽቶታት ከምኡውን ን8 ንሾቶ ዝኾና ኳዓሳሱን ደጋንቱ ኣቐቢሉ ጁሩድ ብገምጋም ኣብ 73 ደቂቕ ወይ ውን ሾቶ የመዝግብ ወይ ንሾቶ ትኾን ኩዕሶ ይቕርብ ማለት እዩ ኣብ 15 ናይ ሊግ ጸወታታት 6 ሾቶታት ጥራይ ዘቑፀረ ኣርጀንቲናዊ ኢጌን ካብ ኤሲ ሚላን ወፂኡ ናብ ቸልሲ ክሰጋገር ዝኽኣሎ ምኽንያት ምስ ኣሰልጣኒ ሳሪ ዝጸንሑ ዝምድና እዩ ሳሪ ኣሰልጣኒ ናፖሊ ኣብ ዝነበረሉ እዋን ንሂጌን ኣብ ዝግባእ ቦታ የሰልፎ ብምንባሩ ዕውት ናይ ጸወታ ግዜ ክሕልፍ ኣኽኢልዎ እዩ ይኹን እምበር ሳሪ ዋላ እኳ ኣብዚ ሕጂ እዋን ክለቡ ብተመዝግቦ ዘላ ውፅኢት ምትዕርራይ ከም ዘድልያ እንተተኣመነ ምምጻእ ዩጌን ናብ ስታንፎርድ ብሪጅ ሓገዝ ንዊልያን ኦሊቨር ጁሩድን ኤደን ሃዛርድ ምዃኑ ድሕሪ ዓወት ኣብ ልዕሊ ማልሞ ይረድብ ኣብ ማንቸስተር ዩናይትድ ዘይጠዓሞን ብቕዓቱ ቀኒሱ ዘሎ ኣሌክሲስ ሳንቼዝ ኣብ ውድድር ኤፍኤ ካፕ 20 ግጥማት ተጻዊቱ 10 ሽቶታት ከመዝግብ ከሎ 9 ንሾቶ ዝኾና ኳዓሳሱን ደጋንቱ ብምቕባል ልዕሊ ዝኾነ ይኹን ተጻዋታይ ይጥቀስ ቸልሲ ኣብ 1930 ንማን ዩናይትድ ዓዲማ ኣብ ዘካየደቶ ግጥም 6-2 ዝተዓወተትሉ ዝዓበየ ጸወታ ክኸውን ከሎ ማን ዩናይትድ ብወገና ኣብ ዓመት 1954 ንቸልሲ ዓዲማ ኣብቲ ኣብ 11 ሽቶታት ዝሰራየሉ ግጥም 6-5 ዓዊታ ምንባራ ይዝከር ናይ ፈለማ ግጥም ናይ ዘን ክልተ ክለባት ኣብ 1905 ኮይኑ ኣብ ታሕተዋይ ዲቪዥን ከለዋ ዘካየዶ ጸወታ እዩ ብናይ ሓባር ዓወት ባዶ ድማ ተፈላለየን ኣብዚ ግጥም አንቶኒ ማርሻል ጄሲ ሊንጋርድን ኣብ ዝሓለፈ ግጥም ብምኽንያት መስበርቲ ካብ ሜዳ ተቐይሮም ምውጽኦም ዝዝከር ኮይኑ መተካቶም ካብቶም ትሕቲ ብቕዓት ወዲኦም ዘለዉ ሳንቼዝን ሉካኩን ካብ መንእሰያት ናይታ ክለብ ጎመዝን ቾንግን ድማ ተዳልዮም ከም ዘለዉ ሾልቸር ኣፍሊጡ ንሱ ምስ መርበብ ሓበሬታ ስካይ ስፖርት ኣብ ዘካየዶ ቃለ ምሕትት ዘይምህላው ናይቶም ኣብ ብቕዓት ዝጸንሑ ማርሻልን ሊንጋርድን ኣብ መስመር መጥቃዕቲ ብዝህቦ ዝነበሮ ደገፍ እታ ክለብ ከም ትህሰን ምምጻእ ሉካኩን ሳንቼዝን ነታ ክለብ ክሕግዝዋ እንታይ ክገብሩ ከም ዝኽእሉ ክንሪኦም ኢና ክብል ብሓውሲ ሕቶ ዘረብኡ ደምዲሙ ብዘይካዚ አንቶኒዮ ባሌንሲያን ማቴዎ ዳርሚያንን ናብ ጾታ ክምለሱ ተቃሪቦም ምህላውን ነዚ ግጥም ከርክቡ ዘሎ ተኹለታት ግን ጸቢብ ከም ዝኾነ ይሕበር ብዘይካዚ ተሓጋጋዚ ኣሰልጣኒ ክለብ ቸልሲ ጂያን ፍራንኮ ዞላ ክለብ ቸልሲ ኣብ ኣዋጣሪ ኩነታት ምህላዋን ዓወት ብምዝጋብ ከም ዘድልያን ሓቢሩ ኣብ ውድድር ኤሮጳ ሊግ ዘመዝገበ ዓወት ብመጠኑ ናብ ናይ ዓወት መንፈስ ምምላሶምን ሓቢሩ ብወገን ቸልሲ እንተርኢና ኣብ ዝሓለፈ ግጥም ኣንጻር ማልሞ ናብ ሽወደን ዘይከደ ማርኮስ ኣሎንሶ ናብ ጾታ ክምለስ ምዃኑ ጋንቱ ኣፍሪጣ ዝኸበርኩም ተኸታተልቲ ሲነማ ሰመረ ብወገንኩም ከመን ትዕወት ትብሉ ርእይቶታትኩም ብሃንቆታ ንጽበም ባርከት ዝኽበርኩም ተኸታተልትና ንሎሚ ኣዳሊና ዝነበርና መደባት ኣብ ተዛዚሙሎ ኣብ ዝቕጽል ብኻልእ መደብ ስካዕ ንረኸብ ሰሰናዩ